እዝመጽ ወለዶ መጽዩሎ ተሱ በአጀብ ይቀበሎ ሃይ በትዝርድኦ ዝፈልጦ መርሐባ ብልሓን ምጻእ ዌልካም ቪልኮመን ቤንቬኑ ቤንቬኑ ተንበሎ ዓቦ ንግበር ሓቦ ማያውዒና እግሩ ንሕጸቦ ነብላዓዮ ነስትዮ ነጽግቦ ነማምቆ ጋብን ደርቦ ነሰንዮ ነኽብቦ በትሩባ በትጎቦ ምስ ዓበየ ኽዓጅቦ ይምሃር የጽንዓዮ የንብቦ እቲ ባህሊ እቲ ታሪኽ ዓደቦ ዓደረኻ ንብሎ ንላቦ ዓደረኻ ኣሕሊፍካ ኸይትህቦ ንሓላፍ መገዲ ንወደቦ ሎሚ ናብ ሃገራት ክሮኤሽያ ወይ ስሎቬንያ መብጻሕ ከተካይድን ከለኻ ብጽባቐተን ሃገራት ኣዝኻ ኸም እትምሰጥ ዝገብሩ ሓያሎ ባእታታት ኣለዉ። ምስቶም ነበርቲ ዘን ሃገራት ቅርብ ኢልካ ከተዕልል እንተጀሚርካ ግን ብዛዕባ ሕሉፍ ብዙሕ ዘሕዝን ታሪኽ ይንገረካ። መብዛሕትኡ ብዛዕባ ኩናትን ጭካንን እዩ። ክቡራት ተኸታተልትና፣ ንምፍራስ ሃገረ ዩጎዝላቭያ ዝገልጽ መደብ ቀሪብና ኣለና። ሰላምታ ይረሳዕናን ንከታተል። እዚ ናይ ዩጎዝላቭያ ናይ 80ታት ሃገራዊ ካርታ እዩ። ከም እትዕዘብዎ ኸዓ እቲ ሃገር ብብርክት ዝበሉ ዝተፈላለዩ ብሄራት ዘለዎም ኣሕዛብ ዝቖመት እያ ነይራ። ኣብ ዩጎዝላቭያ እቶም ብብዝሒ ኣብ ቀዳማይ ደረጃ ዝስርዑ ዝነበሩ ህዝቢ ህዝቢ ሰርቢያ እዮም። ኣብ ስልጣን ዝተቐመጡ እውን ንሳቶም እዮም ነይሮም። ካብ ሰብዓታት ንድሓር ከዓ እቶም ዝተፈላለየ ድሕረ ባይታ ባህልን ሃይማኖትን ዝነበሮም ኣሕዛብ በበይኖም ሃገር መስሪቶም ክፈናጨሉ ሕቶታት ከልዕሉ ጀመሩ። ዩጎዝላቭያ ከም ሃገር ድሕሪ ምዝዛም ቀዳማይ ኩናት ዓለምያ ተመስሪታ። እቲ ሃገር ክትምስረት እንከላ ብንግስነታዊ ኣቃወማ ፖለቲካ እታ ሃኒፃ። ናይቲ ሽዑ ናይ ዩጎዝላቭያ ንጉስ ዝነበረ ከዓ ወዲ ሰርቢያ እዩ። ኣብ እዋን ካልኣይ ኩናት ዓለም ዩጎዝላቭያ ኣብ ትሕቲ ምሕደራ ናዚ ጀርመን ወደቐት። ድሕሪ ምዝዛም ካልኣይ ኩናት ዓለም እቲ ሃገር ብስም ሪፐብሊክ ዩጎዝላቭያ ክትፅዋዕ ጀመረት። በቲ ኮሚኒስታዊ ኣተሓሳስባ ዝኽተል ዝነበረ ውልቀ መላኺ ዮሴፍ ቲቶ እናተመርሐት እውን ቀጸለት። እቲ ካሪዝማ ዝነበሮ ውልቀ መላኺ ድሕሪ መማቱ ግን ኣብ ዩጎዝላቭያ ሕቶ መንነት እናዓበየ መፀ። ኣብ ሰርቢያ ከይተረፈ ምንቅስቓሳት ተራእየ። እዚ ኸዓ ንዩጎዝላቭያ ከም እትበታተን ገይርዋ። ክቡራት ተኸታተልትና፣ ታሪኽ ዩጎዝላቭያ ኣዝዩ ነዊሕን ዝተሓላለኸን ስለ ዝኾነ ምስ ሕፅረት ግዜ ነቲ ዓበይቲ ፍጻሜታት እምበር ንኹሉ ብዕምቆት ፈትፊትና ክነቕርቦ ከም ዘይንኽእል ክትርድኡልና ንላቦ። ሪፐብሊክ ስሎቬንያ ኣብ ዕለት 25 ሰነ 1991 ካብ ዩጎዝላቭያ ነፃነታ ኣወጀት። በዚ ኸዓ ኣብ መንጎ ስሎቬንያን ዩጎዝላቭያን ብረታዊ ጎንፂ ተላዕለ። ኣብቲ እዋን ሰራዊት ምክልኻል ስሎቬንያ እኹል ዕጥቅን ወተሃደራዊ ኣቃወማን ስለ ዝነበሮ ብሰራዊት ዩጎዝላቭያ ክምከት ኣይከኣለን። ብዙሕ ሞትን ዕንወትን ከይሰዓበ ኸዓ ዩጎዝላቭያ ኩናት ደዋበለት። እቲ ኩናት ኣብ 10 መዓልቱ ተዛዘመ። ሎሚ ስሎቬንያ ኣስታት 2 ሚልዮን ህዝቢ ዘለውዋ ብወግዒ ነፃነታ ዝኣወጀት ኣባል ኤሮጳዊ ሕብረት ኮይና ብባጤራ ዩሮ እትጥቀም ሃገር እያ። ክሮኤሽያ እውን ብተመሳሳሊ ብዕለት 25 ሰነ 1991 ሃገር ኮይና ካብ ዩጎዝላቭያ ትፍለ ኸም ዘላ ኣወጀት። ይኹን እምበር ሰራዊት ምክልኻል ዩጎዝላቭያ ዘይከምቲ ምስ ስሎቬንያ ሓይሎም ኣጠናኺሮም ክዋግኡ በቕዑ። ክሮኤሽያ እውን ቀለልቲ ስለ ዘይነበሩ ኸዓ ዓቀብቲ ሰላም ኣትዮም ናይ ሰላም ዝርርብ ክግበር ኣብ ስምምዕ ተበጽሐ። ዩጎዝላቭያ ንክሮኤሽያ ብሓይሊ ገጢማ ደው ከተብላ ከምዘይትኽእል ምስ ተገንዘበት ካልእ ሜላ ክትጥቀም ጀመረት። ንሱ ኸዓ ነቶም ኣብ ውሽጢ ክሮኤሽያ ዝነበሩ ደቂ ሰርቢያ ከም ምልሻ ኣዕጢቓ ኣብ ጎድና ምስላፍ። እቶም ዕጡቓት ኣብ ዓመተ 1991 ሰርቢያን ክሮኤሽያን እትብሃል ሃገር ከቐሙ ኣብ ዝተንቀሳቐሱሉ ኸዓ ማሕበረሰብ ዓለም ኣፍልጦ ክህቦም ኣይከኣለን። ክሮኤሽያ ንገለ መሬታ ብሓይሊ ንምምላስ ብዙሕ ፈተነታት ኣብ ዘካየደትሉ እዋን ገበናት ኩናት ተፈጸሙ። እዚ ጸኒሕና ክንምለሶ ኢና። ኣብ ዓመተ 1995 ክሮኤሽያ ሰፊሕ መጥቃዕቲ ብምፍጻም እቲ ተመንዚዕዋ ዝነበረ መሬት ኣምለሰቶ። ሎሚ ክሮኤሽያ ካብቶም 4 ሚልዮን ዝኾኑ ህዝባ እቶም 900ዊት ደቂ ዓሌት ክሮኤሽያ እዮም። ክሮኤሽያውያን ኣብ መላእ ኣውሮጳ ብስደት ፋሕ ዝበሉ ህዝቢ እዮም። ኣብ ጀርመን ጥራሕ ኣስታት 400,000 ክሮኤሽያውያን ይነብሩ። እዚ ማለት 100,000 ህዝቢ ተሃገር ኣብ ጀርመን እዩ ዝነብር ማለት እዩ። ክሮኤሽያ ናይ ኔቶን ናይ ሕብረት ኣውሮጳን ኣባል እያ። ሕጂ ናብቲ ኣዝዩ ኣሰቃቒ ኩናት ክንሰግር ኢና።
ኩናት ቦዝኒያን ሄርዘጎቪናን ዳርጋ ከምን ኣስ ዩጎዝላቭያ ክንሪኣ ንኽእል ኢና። እቶም ህዝቢ ዝበዝሑ ተኸተልቲ እምነት ምስልምና ዓሌት ቦዝኒያ ኮይኖም እቶም ሓደ ሰለሲት ኦርቶዶክሳውያን ሰርባውያን እዮም። 13 ሚእታዊት ከዓ ካቶሊካውያን ደቂ ክሮኤሽያ። ብዘይካዚ ካልእ ተወሳኽቲ ሃይማኖታትን ብሄራት እውን ኣለዉ። ኣብቲ ግጭት ዳርጋ ሓደ ካብ 5 ሰባት ኣብ ውሽጢ 3 ዓመታት ይቕተል ወይ ስደድ ነይሩ። ኣብ ሚያዝያ 1992 ደቂ ቦዝኒያክን ክሮኤሽያን ንነፃነት ቦዝኒያን ሄርዘጎቪናን ደበሉ። ሰርባውያን ግን ኣይተቐበልዎን። ናይ ቦዝኒያን ሰርቢያን ፖለቲከኛታት ሪፐብሊክ ሰርቢያ ክትምስረት ፀውዑ። እቲ ጉዳይ ኣዝዩ ዝተሓላለኸ እዩ። ሓደ ግዜ ክሮኤሽያ ኣንጻር ቦዝኒያክ፣ ተመሊሶም ናይ ቦዝኒያ ሰርባውያን ኣንጻር ቦዝኒያክ። ኣብ መወዳእታ እውን ክሮኤሽያ ምስ ናይ ቦዝኒያ ሰርባውያን ኩናት ገጠሙ። ሓደ ሓደ እዋን ቦዝናውያንን ክሮኤሽያውያንን ብሓባር ይሰርሑ ነይሮም። ንኣብነት ኣብ ጉዳይ ሰራየቮ፣ እታ ዋና ከተማ ተመቓቐለት። ናይ ቦዝኒያ ሰርባውያን ዕጡቃት ኣብታ ከተማ ን1425 መዓልታት ተቓሊሶም ተቆፃፀርዋ። ኩሎም ኣብቲ ኩናት ዝተሳተፉ ኣካላት ከዓ ገበናት ኩናት ፈፀሙ። እቲ ብቤት ፍርዲ ዝተረጋገፀ ሽዑ ዝተፈፀመ ገበናት መርሸንቲ ንስቪላውያን ብኻራ ምውጋእን ማህረምትን ኣብ እዋን ቀብሪ መጥቃዕቲ ምፍፃም፣ ንዜጋታት ብፅምእ ማይ ምፍራድ፣ መጥቃዕቲ ኣብ ልዕሊ ቤት ትምህርትታትን ቤተ ክርስትያናትን፣ ንሰባት ኣብ ገረብ ኣፀጊዕካ ምስማር፣ ንጥኑሳት ብሓይሊ ናፅለአን ምንፃል፣ ኣብ ሃይማኖት ምርኩስ ዝገበረ መጥቃዕቲ ብፍላይ ኣብ ተኸተልቲ እምነት ምስልምናን ካልእን። እዚ ብኩሎም ወገናት ዝተኸየደ ኮይኑ ብዝያዳ ግን ብወገን ቦዝኒያ ዘለዉ ህዝቢ ከቢድ ማህሰይትን ግፍዕታትን ወረዶም። በዚ መሰረት ኣዝዮም ሓያለ ሰባት መሬቶም ገሊፎም ተሰደዱ። ኣብ ዓመተ 1995 ብመሰረት ውዕል ደይተን ኩናት ሰርቢያን ሄርዘጎቪናን ደበለ። ብድሕርዚ እቶም ብገበናት ኩናት ዝድለዩ መራሕቲ ክህደኑ ጀመሩ። በዚ መሰረት እቲ ናይ ሰራዊት ቦዝኒያክ ላዕለዋይ ኮማንደር ዝነበረ ብናይ ውድብ ሕቡራት ሃገራት ቤት ፍርዲ ን3 ዓመታት ማእሰርቲ፣ ናይ ክሮኤሽያ ላዕለዋይ መራሒ ዝነበረ ን20 ዓመታት ማሕቡስ፣ ናይ ቦዝኒያ ሰርባውያን ናይ ውትድርና ሓላፊ ራትኮ ምላዲች ኣብ ዓመተ 2001 ምስ ተታሕዘ ንሕልፈት ተፈርዱ። ንሱ ኣብ ጉዳይ ከተማ ሰራየቮን ብናይ 8,000 ጃምላዊ ቀትለት ቦዝኒያካውያንን እዩ ተሓታቲ ኮይኑ። ቦዝኒያ ሄርዘጎቪና ሎሚ 2 ዞባታት ዘለውዋ ሃገር እያ። ሰላማ ግን ውሑስ ኣይኮነን። ቁጠባኣ ድኹም ኮይኑ ህዝባ እውን በቲ ሕሉፍ ታሪኾም ክሳብ ሕጂ ዝተመቓቐሉ እዮም። ካልእ ካብ ዩጎዝላቭያ ዝወፀት ኮሶቮ እያ። ኮሶቮ ኣብ መፋርቅ 9ሰዓታት ናይ ነፃነት ተቓለስቲ ሰራዊት መስረተት። ንሳቶም ብረት ዝዓጠቑ ኮይኖም ብምክያድ መጥቃዕቲ ቦምብ ፍሉጣት እዮም። ኣብ ዓመተ 1998 ዳርጋ ዝበዝሐ ክፋል ኮሶቮ ድሕሪ ምቁፅፃሮም ከዓ ሰራዊት ዩጎዝላቭያ ንድሕሪት ፀፊዑ መለሶም። ብዓሰርታት ኣሸሓት ኣልባናውያን ከዓ ግዳይ ስደት ኮይኑ ሓያሎ እውን ተቐትሉ። ናይ ሰላም ውዕል ክካየድ ብዙሕ ፃዕሪ ተኻይዱ ምስላጥ ምስ ኣበየ ኔቶ ኢድ ብምእታው ወተሃደራዊ ናይ ነፈርቲ መጥቃዕቲ ኣንጻር ዩጎዝላቭያ ኣካየደ። ኣብ 1999 ዓመተ ምህረት ኔቶ ናብ መሬት ኮሶቮ ኣትዩ። ይኹን እምበር ክሳብ ሎሚ በቲ ናይቲ እዋን ኔቶ ዝወሰዶ ስጉምቲ ብዙሕ ነቐፌታታት እዩ ዝለዓል። ኣብ 1991 መቆደንያ እውን ሃገር ኮይና ካብ ዩጎዝላቭያ ተፈለያ። ይኹን እምበር ኩናት ኣይተኻየደን፣ ምኽንያቱ እቲ መንግስቲ ኣብ ኩናት ስሎቬንያን ክሮኤሽያን ተፀሚዱ ስለ ዝነበረ። ሞንቴኔግሮ ብወገና ኣብ ዓመተ 2006 ነፃነታ ኣወጀት። እዛ ሃገር እታ ናይ መወዳእታ ካብ ዩጎዝላቭያ ዝተፈንጨለት ሃገር ምዃና ይንገረላ። ሎሚ ሰርቢያ 7 ሚልዮን ህዝቢ ኣለዋ። ኣብ ዩጎዝላቭያ ኣብ 80ታት ዝጀመረ ሕቶ መንነት ኣብ 9ሰዓታት ድሕሪ ምብርዑ ሰርባውያን ኣብ ትሕቲ ሓንቲ ሃገር ክጥርነፉ ብዙሕ ምንቅስቓሳት ተገይሩ እዩ። ሰርቢያ ብመጠኑ ዲሞክራስያዊ ስርዓት ተኺለ ምስ በለት ናይቲ ሃገር መራሒ ዝነበረ ስሎቨዳን ሚሎሶቪች ናብ ናይ ዓለም ቤት ፍርዲ ኣሕሊፋ ሃበቶ። ሎሚ እተን ዝተመቓቐላ ሃገር ትሑት ቁጠባ ዘለዎን ኮይነን ህዝበን ገና እቲ ናይ ኩናት በሰላ ኣይወፃሎምን ዘሎ። ሕጂ ኣብዚ እዋን ዕጫ ዩጎዝላቭያ ከጋጥማ ይኽእል እዩ ተባሂላ ተፈሪሓ ዘላ ኣፍሪቃዊት ሃገር ኢትዮጵያ። ኢትዮጵያ ናይ ኣፍሪቃ ዩጎዝላቭያ እንተኮይና ኣብ ቀርኒ ኣፍሪቃ ተወሰኽቲ ሃገራት ክፍጠራ እየን
ማለት ነው። ምስቲያት ቤትና ምስቲያት ቤትና ንሐቀኛ ምስሊ ኤርትራን ምንጽብራ ዝተፈላለየ ጽሑፋት ተንቀሳቃሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተራድወት እትቐርብ መደብያ ኮፎቲ ልሳነይ መን ዝዓፅወኒ ኣይሰገድን ኣነ ኣብጣዖት መላኺ ኣጣውኺ ግና መሰለይ ፍትሒ